ካብ ጋንታ ካልኣይ ደረጃ ትምህርቱ ተቐኒሱ ቁመት የብሉን ሓይሊ የብሉን ጎበዝ የኾነ ኢሎም ግን ጌጋ ምዃኖም ጥራይ የረጋገጸሎምን ዓለም ሪያቶ ዘይትፈልጥ ዝዓበየ ተጻዋታይ ኩዕሶ ስኪዕት ኮይኑ እዚ ዛንታ ማይክል ጆርዳን እዩ። እንኳዕ ናብ ፌም ላይን ድሓን መጻኹም ኣብ ታሪኽ ናይቶም ኣዝዮም መሰጥቲ ዝኾኑ ሰባት ዓለም ብዕምቆት ንጥሕል ንሎሚ ድማ ቅያው ህይወት ናይቲ ብሉጥ ተጻዋታይ ኩዕሶ ስኪዕት ማይክል ጆርዳን ሒዝናልኩም መጺና ኣለና። ማይክል ጆርዳን ብ17 ለካቲት 1963 ኣብ ብሩክሊን ኒውዮርክ ተወሊዱ ኣብ ዊልሚንግተን ሰሜን ካሮላይና ዓብዩ። ማይክል እቲ ዝነውሕ ኣይነበረን፣ እቲ ዝሓየለ ኣይነበረን። ማንም ሰብ ክምህሮ ዘይክእል ነገር ግን ነይርዎ ኣብ ውሽጡ ልብላዕላ ሓዊ። ማይክል ጆርዳን ካብ ንእስነቱ ትሒዙ ተወዳዳሪ እዩ ነይሩ። ምስ ሓው ላሪ ኣብ ድሕሪት ገዛ ዝግበር ኩዕሶ ስኪዕት ይኹን ምስ ስድራ ቤት ናይ ሰሌዳ ፀወታታት ማይክል ስዕረት ይጸልእ ነበረ። ማይክል ኣብ ዕድመ ንእስነቱ ኣብታ ናይ ካልኣይ ደረጃ ቤት ትምህርቱ ጋንታ ቫርሲቲ ክጻወት ሕልሚ ነይርዎ። ኣብ 15 ዓመቱ ግን ተቐኒሱ። እታ ንመብዛሕትኦም ቆልዑ ዝሰበረት ኣጋጣሚ ኣብ ማይክል ጆርዳን ግን ሓዊ ወሊዓ። ናብ ገዝኡ ብምኻድ ድማ በኸየ። ውርደት ተሰሚዕዎ። ኣብ ክንዲ ተስፋ ዝቆርጽ ግን ዝያዳ ልምምድ ገይሩ። መዓልታዊ ሓደ ጊዜ ቅድሚ ትምህርቲ ይለማመድ ነበረ። ነቲ ቃንዛ ከም ነዳዲ ተጠቒሙ ንነብሱ ከምዚ እናበለ ደጊመ ክገብሮ ይኽእልን ክብለኒ ፈጺመ ይፈቅድን። ኣብ መወዳእታ ተጻዋቲ ጋንታ ቫርሲቲ ኮይኑ ኣብ ዝምረቐሉ እዋን ድማ ሓደ ካብቶም ብሉጻት ተጻወቲ እታ ሃገር ነበረ። ኣብ 1981 ናብ ዩኒቨርሲቲ ሰሜን ካሮላይና ተጸንቢሩ። ኣብ 1982 ኣብ ዝተኻየደ ሻምፒዮን NCAA ንፀወታ ዝዓወተ ሽቶ መዝጊቡ። እታ ሽቶ ኣብ ካርታ ኣቐሚጣቶ። ድሕሪኡ ኣብ 1984 ጆርዳን ናብ ድራፍት NBA ብሓፈሻ ብቺካጎ ቡልስ ሳልሳይ ተመሪጹ። ጆርዳን ናብቲ ቦታ ምስ ተጸንበረ ቅልጣፍኡን ስሕበት መሬት ዝጻረድ ዳንክታቱን ኣብ ዝኾነ ፀወታ ንዝሪኦ ዝተፈለየ እዩ ነይሩ። ኤር ጆርዳን ኢሎም ድማ ሰየምዎ። ጆርዳን ብሉጽ ኮይኑ ሽቶ መዝጊቡ ልዕል ኢሉ ኣነቓቂሑ ኣብ ሓደ ፀወታ ብማእኸላይ ገምጋም 28 ነጥቢ ብምምዝጋብ ብሉጽ ሩኪ ናይዚ ዓመት ተዓዊቱ። ዓለም ኣቃልቦ ክትህብ ጀመረት። ናይ ክውን ከምኡ ብድሕርቲ ድምቀት ግን ዓሚቕ ጥሜት ነይሩ። ቃንዛ ንዓመታት ዓበይቲ ቁጽርታት ኣቐሚጡ ግን ሻምፒዮን ክኸውን ኣይከኣለን። ነቐፍቲ በዚሖም። ኣብ ነፍሲ ወከፍ ሓጋይ ድማ ጆርዳን እናሓየለ ይምለስ ነበረ። ክብደት የልዕል ነበረ። ኣብ ምክልኻሉ ሰሪሑ ካብ መመዝጋቢ ሽቶ ናብ ሙሉእ ተጻዋታይ ተሰጋጊሩ። ኣብ 1991 ኣብ መወዳእታ ኣጋጢሙ ማይክል ጆርዳን ንቡልስ መሪሑ ንፈለማ እዋን ሻምፒዮን NBA ኮይኑ ድሕሪኡ ኣብ 1992 ዳግማይ ተዓዊቱ። ከም ብሓድሽ ድማ ኣብ 1993 ሰለስተ ዓወታት ብተኸታተልቲ። ተጻዋታይ ጥራይ ነበረን። ዓለማዊ ምልክት እዩ ነይሩ። ጫማኡ፣ ስታይሉ፣ ቅዲ ተሓሳስብኡ ንሚልዮናት ኣነቓቂሑ ድሓር ግን ኣቋሪጹ። ኣብ 1993 ኣቦ ጆርዳን ዝኾነ ጄምስ ብዘረፋ ተቐቲሉ። ማይክል ተሰባበረ። እቲ ዝበለጸ ዓርኩ እቲ ዝያዳ ዝኣመነሉ ሰብኣይ ስኢኑ።
ካብ ኩዕሶ ስክዒት ጥሮታ ወፂኡ ንዓለም ኣሰንቢድዋ ምስ ቤዝቦል ተጸንቢሩ ኣብ ኣናእሽተይ ሊጋት ተጻዊቱ ተቓሊሱ ብዛዕባ ነቐፍቲ ግን ኣይግደስን ነይሩ ሕልሚ ኣቦኡ እዩ ዝኽብር ነይሩ ድሓር ግን እቲ ጸወታ ናፊቕዎ ኣብ መጋቢት 1995 ድማ ንዓለም ስፖርት ዘናወፀ ክልተ ቃላት ሰዲዱ ተመሊሰ ኣለኹ ጆርዳን ኣብ ዒንቱ ሓዊ ሒዙ ተመለሰ ኣብ 1996 ብሉስ 72 ጸወታታት ተዓዊታ ኣብቲ እዋን ክብረ ወሰን እዩ ናብ ካልእ 3 ተኸታታሊ ሻምፒዮንነት መሪሕዎም 1996 1997 1998 6 ሻምፒዮንነት 6 ናይ ፍጻመ MVP ጠቕላላ ዓብላላይነት ጆርዳን ግን ብዛዕባ ኩዕሶ ስክዒት ጥራይ ነበረን ቀፂሉ ድማ ናይ ንግዲ ሞጉል ኮይኑ ሎሚ ቢልዮናት ዝግመት ጆርዳን ብራንድ ኣበጊሱ ንወለዶታት ተጻወትቲ ካብ ኮቤ ክሳብ ሌብሮን ኣነቓቂሑ ንዓለም ድማ ዘይሕለል ናይ ስራሕ ስነ ምግባር ምህላው እንታይ ማለት ምዃኑ ርእዩ ሓደ እዋን ከምዚ በለ ኣብ ህይወተይ ደጋጊመ ፈሺለ እየ ስለዚ እየ ድማ ዝዕወት ኣብ መጀመርታ 2000ታት ምስ ዋሽንግተን ዊዛርድስ ዳግማይ ተመሊሱ ንኽብሪ ዘይኮነስ ንፍቕሪ ጸወታ ጆርዳን ፍሉይ ዝገበሮ ተህቡ ጥራይ ነበረን ኣተሓሳስቡ እዩ ነይሩ ካብ ዝኾነ ሰብ ንላዕሊ ኣበርቲዑ ይለማመድ ነበረ ሕማቕ ዘረባታት ንመላእ ዓሊ ቀይርዎ ገለ ሰባት ክኸውን ይደልዩ ገሊኦም እንተዝኸውን ይምነዩ ገሊኦም ድማ ከም ዝፍጸም ይገብሩ እዚ ጆርዳን ካብ ዝተናገሮ እዩ ንውድቀት ናብ ደዳዲ ቀየሮ ልዕሊ 9,000 ሽቶታት ስሒቱ 300 ጸወታታት ተሳዒሩ ሃዝለ ግን እቲ ዝዓበየ ኮይኑ ዛንታ ማይክል ጆርዳን ብዛዕባ ኩዕሶ ስክዒት ጥራይ ኣይኮነን ብዛዕባ እምነትን ጽንዓትን ውድቀት ክገልጸካ ፈጺምካ ዘይምፍቃድን እዩ ምቁራጽ ምሳበኻ እንታይ ከም ዝከኣል ርእዩና ስለዚ ኣብ ዝቕጽል ግዜ ህይወት ክኸብደካ ዓለም ድማ ክትጠራጠረካ ተላ ጆርዳን ዘክር ዕቤት ይርከብ ኣይተውሃበን ሻምፒዮናት ድማ ኣብ ጸልማት እዮም ዝስርሑ በዚ ንምእማን ዘጸግም ዛንታ ተነቃቂኹም ትኾንኩም ንኣእምሮኹምን መንፈስኩምን ነዳዲ ዝህብ ዝያዳ ሓያል ህይወት ታሪክ ንምርካብ ላይክ ሼር ከምኡውን ሰብስክራይብ ብምግባር ቤተሰብ ይኹኑ